ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። መናእሰይ ትግራይ ሃለዋትን ድሕንነትን ህዝቢ ትግራይ ኣብዚ ሕዚ ዘሎ ወለዶ ከም ዝምስረት ፈሊጦም ኣብ ልዕሌና ክዕንድሩ ንዝደልዩ ወረርቲ ምሕምሻሽ ቀንዲ ውራዮም ክገብሩ ይግባእ ተባሂሉ ኣሎ። እዚ ዝተባህለ ማእኸላት ታዕሊም ሰራዊትና ካብ ዝኾና ማእኸላት ኣብ ዝተመረቑሉ እዋን እዩ። ዝርዝሩ ካብ ሓራ መሬት ከም ዝስዕብ ኣዋዲድዎ ኣሎ። ህዝቢ ትግራይ ብቐሊሉ ከም ዘይዳነን ዳዕዲዖም ዝፈልጡ ጸላእትና ኣሎ ዝብልዎ ውሽጣዊ ዓቕሞም ካብ ምጥቃም ሓሊፎም ናይ ርሑቕን ቀረባን መላፍንቲ ኲናት ዓዲሞም እኳ እንተወፈሩ ዝፍጽምዎም ግፍዕታት ናብ ሕራነ ዝለወጠ ህዝብና ዓወት ዝዳርቹ ፍትሓዊ ቃልሲ የካይድ ኣሎ። ኩለመዳያዊ ቃልሲ ዘካይድ ዘሎ ህዝብና ኣንጻር ህልውንኡ ዘቕንዐ ወራር ፋሽስታውያን ኣብ ሓጺር እዋን ስዒሩ ንምውጻእ በብዕለቱ ብኣማኢት ብልሒ ቃልሲ ናብ ዝኾነ ሰራዊት ንምጽንባር ናብ ማእኸላት ታዕሊም ይኸትት ኣሎ። ኣብ ትግራይ ካብ ዝርከቡ ማእኸላት እቲ ሓደ ወታደራውን ፖለቲካውን ታዕሊም ዝወሰዱ ተዓለምቲ ዘመረቐ ኮይኑ፣ ኣዛዚ እቲ ማእኸል ኣብ ህዝቢ ትግራይ ዝበጽሕ ዘሎ በደል ከብቅዕ ቆሪጽኩም ተላዒልኩም ኣብ ማእኸልና ብዝወሰድኩምዎ ስልጠና ታሪኽ ከም እትሰርሑ ይተኣማመን ኢሉ። ቀጺለ ሎማዓንቲ ያው ናይ ምረቓ ግዜኹም እዩ። ወታደራዊ ፖለቲካዊ ዕጥቂ ዓጢቕኩም ኣብ ግንባራት ዘለዉ መሳርዕ ክትመልኡ፣ ኣብ ተጻዒኑ ዘሎ ጸገም ክትፈትሑ፣ መከራ ካብ ወጽዓ ካብ በደል ህዝብኹም ክተድሕኑ ቆሪጽኩም ብምልዓልኩም፣ ኩሉ ዝወሃበኩም ስልጠና ከዓ ብግቡእ ተኸታቲልኩም ጨቢጥኩም ዓጢቕኩም ታሪኽ ከም እትሰርሑ ብምትእምማን እዩ። ስነ ስርዓት ምረቓ ዝተረኽበ ላዕለዋይ ኣዛዚ ሰራዊት ትግራይ ብወገኑ፣ ጸላእትና ኣብ ሰላማዊ ስራሕትና ከይንውዕል ኣብ ልዕሌና ዝኣወጅዎ ኲናት መፍትሒኡ ቃልሲ ምዃኑ ኣሚንኩም ብድልየትኩም ናብ መስርዕ ቃልሲ ብምእታውኩም ክትምስገኑ ይግባእ ኢሉ። ኣብ ሰላማዊ ስራሕና ክንውዕል ፍጹም ዕድል ክውን ኣይከኣልን። ከምዚኦም ዝበሉ ወረርቲ እንተሒዝካ ዘለካ ብሕታዊ መማረፂ ከምቲ ልሙድ፣ ከምቲ ናይ ኣያታትኩም፣ እዚ እውን ቃልሲ ቃልስን ጥራሕ ብምዃኑ፣ ዝኾነ ይኹን ሓይሊ ከየለዓዓለኩም፣ ካልእ ትምህርቲ ንደሊ ኢና ከይበልኩም፣ እዚ ጉዳይ ኣብ ልዕሌና ዝተወሰነ ጥፍኣት ብምዃኑ፣ እቲ ጥፍኣት ኣብ ነዊሕ እዋን ክፍጠር ዝኽእል ስራሕ ዘይኮነስ፣ ኣብ ሓፂር ግዜ ክገብርዎ ዝተለዓዓሉ ምዃኖም እውን ስለ ዝተረዳእኩም፣ ገብተው ኣለዉ፣ ክፍለ ተዓሊሞም ኣለዉ። ብዘለዎ ከመይ ኢና ክንሓልፍ እንኽእል ኢልኩም ባዕልኩም ወሲንኩም ናባና ስለ ዝመጻኹም ደጊምና የቐንየልና ክንብለኩም ንፈቱ። ድሕንነትን ሃለዋትን ህዝቢ ትግራይ ኣብዚ ዘሎ ወለዶ እዩ ዝምስረት ዝበለ እቲ ላዕለዋይ ኣዛዚ፣ ቀንዲ ውራይ እዚ እዋን ኣብ ልዕሌና ክዕንድሩ ዝደልዩ ዘለዉ ጸላእትና ምሕምሻሽ እዩ ድማ ኢሉ። ሃለዋትን ድሕንነትን ህዝቢ ትግራይ ኣብዚ ሕዚ ዘሎ ወለዶ እዩ ብመሰረቱ ዝምስረት። ኣብ ቃልስና ኣብ መስዋእትነትና እዩ ዝምስረት። ናትና ሃለዋትን ድሕንነትን ካልኦት ሓይልታት ከረጋግጹልና ከም ዘይኽእሉ ንፈልጥ ኢና። ስለ ዝኾነ ብቕልጽምና፣ ብቓልስናን ብመስዋእትነትናን ጥራሕ ሃለዋትናን ድሕንነትናን ነረጋግጽ ዝብል ዓብዪ ጭርሖ ሒዝኩም ኢኹም ንኹሉ ገልታዕታዕ ሓሊፍኩም ኣብ ክፍለ ታዕሊም ኣቲኹም ተዓሊምኩም ትምረቑ ዘለኹም። ኣብዚ ሕዚ እዋን ካብ ተምሃሮ ካልኣይ ብርኪ ክሳብ ሳልሳይ ዲግሪ ዝወነኑ ምሁራትን ወነንቲ ዝተፈላለዩ ሞያታትን ሓዊሱ ኩሉ ክፋል ትግራይ ናብ ቃልሲ ኣብ ምኽታት ይርከብ። ሃለዋትናን ድሕንነትናን ብቕልጽምና፣ ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። እዚ ከምዚ ኢሉ እናሃለወ ብወረርቲ ሓይልታት ኣብ ልዕሊ ደቂ ኣንስትዮ ትግራይ ብዝበጽሕ ዘሎ ኩሉ ዓይነት ወጽዓን ግፍዕን ብርክት ዝበላ ደቂ ኣንስትዮ ናብ ሜዳ ትግራይ ወሪደን ክቃለሳ ናብ ታዕሊም ይጽንበራ ከም ዘለዋ ተፈሊጡ ኣሎ። ዝርዝር ናይዚ ጸብጻብ እውን ወኪልና ካብ ሓራ መሬት ከም ዝስዕብ ኣዋዲድዎ ኣሎ። እቲ ኣብ ልዕሊ ህዝቢ ትግራይ ብሓፈሻ፣ ኣብ ልዕሊ ደቂ ኣንስትዮ ድማ ብፍላይ ብዕሱብ ሰራዊት ውልቀ መላኺ ኢሳያስ ፋሽስት ኣብይ ኣሕመድን ይበጽሕ ዘሎ ግፍዒ፣ በደል፣ ጾታዊ ጥቕዓትን ዓመጽን ስለ ዝመረረን፣ ኣብ ከተማን ገጠርን ዝነብራ ደቂ ኣንስትዮ መናእሰይ ዓጢቐን ክቃለሳ ሕርየአን ገይረን ናብ ቃልሲ ከም ዝተጸንበራ ገሊጸን። ተጋዳሊት ኤደን ታዕሊማ ወዲኣ ናብ ኣሃዳ ኣብ ዝተመደበትሉ እዋን ረኺብና ኣብ ዘዘራረብናያ፣ ቀዳማይ ዲግሪ ትምህርታ ኣብ ዝተዳለወትሉ እዋን፣ እቲ ኣብ ልዕሊ ደቂ ኣንስትዮ ይበጽሕ ዘሎ ጥቕዓት በቲ ሓደ ገጽ፣ ኣረሜናውያን ወረርቲ ሓይልታት ብቕልጽም ሰራዊት ትግራይ እናተደዓኹ ኣብ ድርኩኺት ሞት ምህላዎም በቲ ካልእ ዓጢቓ ክትጋደል ወነን ህልኽን ከም ዝፈጠረላ ተዛሪባ ኣላ። ክልተ ፀላኢ ሓደ ኮይኖም ዝዘረይሉ ግዜ እዩ። እዚ ደቂ ኣብ ፈታኒ ግዜ እዩ ነይሩ። ክትመሃር ኣይትኽእሊ፣ ክትሰርሕ ኣይትኽእሊ፣ ሓደ ነገር ክትገብር ኣይትኽእሊ። ጸላእ ጉቺ ጉቺ ኮይኑ ሓንቲ ጓል ኣንስተይቲ ክሳብ 23 ኮይኖም ይለፍሉ ግዜ እዩ እኒኦ። ካብኡ ምንም ኣማራጺ የለ። ሓንቲ ንሓንቲ ቃልሲ እያ። ክልተ ንክልተ ቃልሲ ኢልካ ኢኻ ትወፅእ። ሓደ እቱ ለለን ህልው ኩነታት ትግራይ ኢልካ፣ ሓደ ለወጣ ደቂ ኣንስትዮ ንምቕናስ ንድሕሬና ዘለዋ ኣናእሽቲ ኣሕዋትና ማለት እዩ። ንዐን ዝወጣ ድሕሬና ከይድገም ባና ከብቃዕ፣ ወጣ ኣባና ከብቃዕ ኢልና ኢና ወፂና። ኣብ ዝሓፀረ እዋን ትግራይ ሓራ ንምውፃእ ኣብ ዝግበር ቃልሲ ኣብ መስርዕ ጀጋኑ ኣትያ ክትኳሻዕ ተዳልያ ምህላዋ እውን ገሊፃትልና ኣላ። ፈተና ሓሪፍ እዩ ነይሩ፣ ደስ በሃሊ እዩ ነይሩ። ያው ዓቐብ ቁልቁል ወሪድና ኢና መፂና ኢና ኣብዚ። ደስ በሃሊ፣ ከምቲ ዝገመትናዮ፣ ካብ ገመትናዮ ብላዕሊ እዩ ኮይኑ ተፀቢናዮ። ነፃነት እኒኦ ካብኡ ብላዕሊ። ኣብቲ ፅቡቕ ላዕሊ ካብ ፅቡቕ ዝሓረስካ ነፃነት የስምዓካ ኣብዚ ግን። ኣብ ሓመድ ኣሎ ጥቂት ከም ምሸት እዩ። ፅቡቕ እዩ። ሓደ ቃልሲ ፀላእ ክድምስስ ኢልካ ስለ ዝመፃኻ ዕላማ ሒዝና ኢና ወፂና። ታዕሊም ደስ በሃሊ እዩ። ያው ኮኸብ ተኳሲትና ኮይነ ኣብ ደቂ ኣንስትዮ ምዃኑ እዩ ደስ ዝብል። ጓል ኣንስተይቲ ምዃነ ኢለ ኩርዕ። ምክንያቱ ሓደ ለምፀኒ ከውለ ኣወዳት ኣይንእስ ኢልና ኢና መፂና። ኣወዳት ክሰርሑ ክንሰርሕ፣ ኣወዳት ፀላእ ክነጥፍ ኢሎም መፂኦም፣ ንሕና ንፀላእ እዩ። ካብኦም ብላዕሊ ለ ተወፃዕና ደቂ ኣንስትዮ ንክቕንስ ኢልና ኢና መፂና። ቅንስ ናይ ኩሉ ሙሉ ተኻኢሉ ክነጥፍ ኢና መፂና። ድሕሪ እዚ ዝወፅዓ ከይድገም። ኣብኡ ልምምድ ተኩሲ ሓሪፍ እዩ ነይሩ። ካልኣይቲ ተዓላሚት ተጋዳሊት እቲ ኣብ ልዕሊ ደቂ ኣንስትዮ መናእሰይ ዝበፅሕ ዘሎ ግፍዒ ንምግዳል ከም ዘብቅዓ ብምሕባር፣ ነቶም ህዝቢ ትግራይ ከም ህዝቢ ከብርሱ ዝሃቀኑ ደመኛታት ፀላእቱ ኣብ ንምቅባፅ ኩሉ ዓይነት መስዋእቲ ንምኽፋል ድልውቲ ከም ዝኾነት ኣረዲኣ ኣላ። ቅድም ኢላ ተዓሊማ መስርዕ ኣሃዱታት ኣትያ መስተንክር ዝሰርሐት ተጋዳሊት ንግስቲ ድማ ኣብ ከባቢ ነቕሰጋ ኣብ ዝተገበረ ውግእ ቀሊል መጉዳእቲ ገጢምዋ። ኣብ ዝኾነ ቦታ ትጸንሕ ድማ ካልኦት ከምኣ ዝበሉ ሓሙሽተ ምስ ረኸበት ኣብቲ ከባቢ ምስ ዝነበረ ሰራዊት ኢሳያስ ኣፈወርቂ ምስ ገጠሙ እቶም ኣባላት ሰራዊት ትግራይ ጥይት ይውድኡ። ልክዕ ከምቶም ኣቦታቶም ንጸላእቶም ብደንጎላ ገጢሞም ዘይሃስስ ቅያ ካብ ዘመዝገቡ ተጋደልቲ ሓንቲ እያ። ነቲ ኩነታት ድማ ከም ዝስዕብ ትገልጾም። እሳ ሒዝና እናተዋጋእና ማለት እዩ። ነርና፣ እናተዋጋእና ነርና፣ ሓሙሽተ ሰባት ኢና ነርና ማለት። ካብኡ ድማ ሰዓታት ምስ ወሰደና ትውግእ፣ እዚ ብረትና፣ እዚ ጥይት ወዲእና። ጥይት ወዲእና ግን መማረፂ ስለ ዘይብልና ብእምኒ ኢና ገጢምና ማለት እዩ። ካብኡ ብእምኒ ምስ ገጠምና ግን ሰለስተ ዲሽቃን ሓንቲ ነፈርን ማሪኽና ማለት እዩ። ሓሙሽተ ሰባት ዝማረኽናዮ እዚ። ኣሃዱታት ሰራዊት ትግራይ ማዕረ እቲ ወዲ ተባዕታይ መስተንክር ቅያ ብዝሰርሓ ደቂ ኣንስትዮ እንዳመልአ፣ ኣብ ኩሎም ዓውደ ውግኣት ደቂ ኣንስትዮ መናእሰይ ጀጋኑ ኣዴታተን ምስ ብጾታን ኮይና ጸላኢ ብደንጎላ ዝማረኻ፣ እናዘለላ ኣትየን ታንክታት ዘቃጽላ ዋዕሮታት እዚ ዘበን ኣብ ዓውደ ውግኣት ምርኣይ ልሙድ ተርእዮ እንዳ መጺኡ ኣሎ። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ብተመሳሳሊ እቲ ብዲፕሎማስያዊ መገዲ ካብ ትግራይ ኣይወፅእን ኢሉ ዘኹረምበጠ ዕቡይ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ሕዚ እውን ብቐላፅም ህዝብናን ጅግና ሰራዊትናን ዳግም ከም ዘይለዓል ፍሒርና ካብ ምቕባር ወፃኢ ካሊእ መማረፂ ከም ዘየለ ሓደ ላዕለዋይ ኣመራርሓ መንግስቲ ትግራይ ኣፍሊጦም ኣለዉ። ናይዚ ተወሳኺ ሓበሬታ እውን ወኪልና ካብ ሓራ መሬት ከም ዝስዕብ ከቕርበልና እዩ። ብፋሽስት ኣብይ ኣሕመድ ዝምራሕ ትምክሕታዊ ሓይሊ ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ወረርቲ ሓይልታት ኣምሓራን ህዝቢ ትግራይ ብዝመረፅክዎ መንግስቲ እየ ዝመሓደር ኣብ ልዕሊኡ የካይድዎ ዘለዉ ዘርኢ ናይ ምጥፋእ ኲናት ብሳላ ዘይሕለል ወናም ተቓላሳይ ህዝብናን ብልሒ ጫፍ ናይቲ ኲናት ዝኾነ ጅግና ሰራዊትናን ኣብ ዝተመረፀ ግዘን ቦታን ሕርሕራይ ገይሩ እናደምሰሰን ብምምፅኡ ሓይሊ ሚዛን ወረርቲ ኣዝዩ ከም ዝተዛብዐ ዝገለፁ ሓደ ላዕለዋይ ኣመራርሓ ውድብን መንግስትን ትግራይ ኩሎም ወረርቲ ሓይልታት ብፍላይ ድማ ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ሕዚ እውን መሊእኻ ኣብ ትግራይ ንምቕባር ኣብ ቀላፅም ህዝብናን ሰራዊትናን ዝተደረኸ እዩ ክብሉ ተዛሪቦም። እዚ በቲ ዓለም ለኻዊ ፀቕጥታት፣ ፋሽስታዊ መንግስቲ ኣብይ ኣሕመድ እውን ክወፅእ ኢሉ ተዛሪቡ እዩ። ንሱ እንድሓር ተደፊኡ ግን ምውፃእ ክጅምር እዩ ኢሉ እዩ። እዚ ኢልካ ግዜ መውሰዲ እዩ። ግዜ መውሰዲ፣ ግዜ መጓተቲ፣ ነቲ ዓለም ለኻዊ ፀቕጥታት፣ ኣዘሓሒልካ ተባሂሉ ዝግበር ዘሎ እዩ። በቲ ተግባር ንሪኦ ዘለና መዓት ሓድሽ ሰራዊት እዩ ዘምፅእ ዘሎ። እናቀያየረ ገዲም ዝወፅእ ዘሎ ንክመስል የጓዓዝ፣ ሰራዊት ድማ እንደገና የእቱ። ኣብ ከምዚ ዓይነት ኩነት ሕዚ እውን ክወፅእ እንተኮይኑ ዘየዋፅእ ምኳኑ ፈሊጡ ውቅዒት ሰራዊት ትግራይ መሪርዎ ስለዘይከኣለ ተገዲዱ ተደሲቑ እዩ ክወፅእ ዝኽእል እምበር ብቅልፅም ህዝቢ ትግራይ ብቅልፅም መንእሰይ ትግራይ እዩ ክወፅእ ዝኽእል እምበር እቲ ድሌት ፍፁም ክወፅእ ይኽእል ኣይሕሰብን። ስለዚ ናይ ሰራዊት ሻዕብያ ምውፃእ ይኹን ምስዓር ኣብ እንግድዓ መንእሰይ ትግራይ፣ ኣብ እንግድዓ ህዝቢ ትግራይ፣ ኣብ እንግድዓ ሰራዊት ትግራይ ዝወደቀ እምበር ኣብ ማንም ናይ ወፃኢ ሓይሊ ክድረኽ ኣይኽእል፣ ክምስረት ኣይኽእል ማለት እዩ። ኣብ ትግራይ እስካብ ሕዚ ኣብ ዝተኻየዱ ብርክት ዝበሉ ዓውደ ውግኣት ሰራዊት ትግራይ ወተሃደራውን ፖለቲካውን ልዕልና እናጨበጠ ከም ዝመፀ ዝገለፁ እዞም ላዕለዋይ ኣመራርሓ፣ ቀንዲ ምስጢር ናይዚ ድማ እቲ ኲናት ህዝባዊ ኲናት ስለ ዝኾነ እዩ ኢሎም። ኣይግዛእን ዝብል ኣተሓሳስባ ፍፁም ነዞም ከም ዝመሰሉ ሓይልታት ብሓይሊ ዘይኣመናሉ መንግስቲ ኣይንግዛእን ዝብል ንሓን ዘሎን ዝቕፅልን ኣተሓሳስባ ኣብቲ መንእሰይ ኣብቲ ህዝቢ ሰሪፁ እዩ። ዓብዪ ሓሳብ እዩ ኢልዎ። ካልኣይ ፋሽስታዊ ጭፍጨፋ ብዕሪ እዩ ሓይሉ። ዝኸድካዮ መንእሰይ ምቕታል፣ ዝኸድካዮ ህፃውንቲ ምቕታል፣ ዝኸድካዮ ምቅፃል፣ ዝኸድካዮ ምውራር። እዚ ሕዚ መንእሰይ እውን ንክጋደል ንክሕርን ምክንያት ኮይንዎ። እዚ ቅድሚ ዝነበረ ኣብ ቁፃር እቲ ፍሉይ ሓይሊ ኣብ እንከሎ ተቆፂሩ ኣብ ከባቢኡ ዓዱ ንክሕሉ ምድላው እውን ብኣድማ ብተና ብናይ ከተማ ናይ ገበን ምክልኻሉ ብዛዕባ ሰልጢኑ ዝነበረ እዩ። ናይ ሰራዊት ስልጠና እውን ዝወሰደ ይነበረ። ድሓር ግን ብሙሉእ ኮሚትመንት ደሞዝ የብሉ ገለ የብሉ ተጋዳላይ ኮይኑ ንክጋደል ወሲኑ። በዚ ምክንያት እቲ ብሓይሊ ክገዝአካ እየ የለን፣ ብሓይሊ ይግዛእ፣ ምጭፍጫፍ፣ ሰፍ ዘይብል ግፍዕታት ነዚ ኣይቅበልን። በዚኦም ሓሪኑ እቲ ህዝቢ፣ እቲ መንእሰይ እውን በዚኦም ሓሪኑ ባዕሉ እዩ ናብ ሜዳ ይዘምት ይውሕዝ ነይሩ፣ ከምቲ ዝረኣኹሞ ማለት እዩ። ማንም ኣላዕሎ ማንም ክሳይ ኣይኮነን። ፍትሓዊ ስለ ዝኾነ ናይ ብሓይሊ ይግዛእን መሰል ዓርሰ ውሳነ ሓሊፈ ይህብን መሰል ዓርሰ ውሳነ ክኸብር እየ ኣይጭፍጨፍን። ትግራይ ኩሉ ሻብ መንትኣ ወለዶታት ብዝኸፍልዎ መስዋእቲ ተኸቢራ ትነብር እምበር ምስ ባርነትን መግዛእትን ተላሚድካ ምንባር ታሪክ ህዝቢ ትግራይ ከም ዘይኮነ ዝሓበሩ እዞም ላዕለዋይ ኣመራርሓ ውድብን መንግስትን ትግራይ፣ መንእሰይና ዕድመ ወረርቲ ሓይልታት ንምሕፃርን ናይ ባዕሉ ሓድሽ ታሪክ ንምስናድን ናብ ታዕሊማት ዝገብሮ ዘሎ ዋሕዚ እውን ኣጠናኺሩ ክቕፅለሉ ከም ዘለዎ ኣገንዚቦም። ኣብዚ ሕዚ እዋን ኣብ ኩሎም ግንባራት ዘለዋ ማእኸላት ታዕሊም ብተዓለምቲ መናእሰይ ትግራይ ይመልኣ ከም ዘለዋ ድማ ተዘዋዊርና ተዓዚብና ኢና። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕቀብ ኣነሰግሮ ብብልሓት ነሰግሮ ብዓቕሊ። ናብ ካልኦት ዜናታትና ክንሰግር። ብሰንኪ ወራር ፋሽስቲ ኣብይ ኣሕመድ ኣብ ትግራይ 5,000 ህፃናት ካብ ቤተሰቦም ከም ዝተፈላለዩ ተፈሊጡ ኣሎ። ፋሽስቲ ኣብይ ኣሕመድ ኣብ ትግራይ ብሰንኪ ዝወልዖ ኲናት ከባቢ 5,000 ህፃናት ምስ ስድርኦም ከም ዝተፈላለዩ ሴቭ ዘ ችልድረን ዝተባህለ ትካል ገባር ሰናይ ገሊጹ ኣሎ። እዞም ህፃናት ንጥሜትን ጾታዊ መጥቃዕትን ከም ዝተቓልዑ ዝሓበረ እቲ ትካል፣ ሰብኣዊ ሓገዝ ናብ መብዛሕትኡ ከባብታት ትግራይ ስለ ዘይበጽሕ እቶም ህፃናት ንዓርሶም ክናድዩ ከም ዝተገደዱ ኣመልኪቱ ኣሎ። እዞም ኣብ ውሑስ ዘይኮነ ኩነታትን ስፍራን ዝርከቡ ህፃናት እቲ ኲናት ምስ ተጀመረ ካብ ወለዶም ከም ዝተፈላለዩን ሕዚ ብዛዕባ ወለዶም፣ ወለዶም ድማ ብዛዕባ ደቆም ሓበሬታ ከም ዘይብሎምን እቲ ትካል ኣፍሊጡ ኣሎ። ኣጸደ ዝተባህለት ትግራወይቲ ኣደ ዕጡቓት ንቁሸቶም ሃንደበት እንተጥቅዑ ቤተሰባ ፋሕ ጭንግራሕ ኢሉ ከም ዝተበተነ ሓቢራ። ሕዚ እቶም ክልተ ደቃ ምስ በዓል ገዝኣ ከም ዘለዉ ግን ድማ ደሃዮም ክትረክብ ከም ዘይከኣለት፣ ወዲ 10 ዓመት ወዳ ድማ ኣብ ሓደ ከተማ ምህላው ካብ ምስማዕ ሓሊፉ ሓበሬታ ከም ዘይብላን ንባዕላ ድማ ምስ ወዲ 2 ዓመት ውላዳ ኣብ ጸገም ከም እትርከብን ኣፍሊጣ ኣላ። ደቂ ኣንስትዮ ትግራይ ቀንዲ ግዳያት ኲናት ትግራይ ከም ዝኾና ተሓቢሩ ኣሎ። IRC ዝተባህለ ትካል ገባሪ ሰናይ ከም ዝበሎ፣ ኣብቲ ልዕሊ ሽዱሽተ ኣዋርሕ ዘቑጸረ ኲናት ትግራይ ደቂ ኣንስትዮ ትግራይ ቀንዲ ግዳያት ኮይነን ኣለዋ። ፋሽስቲ ኣብይ ኣሕመድን መላፍንቱ ዝኾኑ ወረርትን ጾታዊ መጥቃዕቲ ከም መሳርሒ ኲናት ከም ዝተጠቐሙሉን ኣብቲ ግርጭት ጾታዊ ምዝመዛ ኣብ ግብሪ ከም ዝወዓለን እቲ ትካል ገሊጹ ኣሎ። እቶም ኣብ ልዕሊ ደቂ ኣንስትዮን ኣዋልድን ትግራይ ዝተፈላለዩ ጥቕዓታትን ምዝመዛን ዝፈጽሙ ሓይልታት ቃሕ ዝበሎም እናገበሩ ብሕጊ ግና ከም ዘይሕተቱ ጸብጻብ እቲ ትካል የመልክት። ወታደራት ፋሽስቲ ኣብይ ኣሕመድን ዕጡቓት ሓይልታት መላፍንቱን ንደቂ ኣንስትዮን ኣዋልድን ትግራይ ተጎጅሎም ከም ዝዓመጽወንን ዝጠመዩ ደቀን ክዕንግላ ክብላ ድማ ምስቶም ወተሃደራት ጾታዊ ርክብ ክፍጽማ ከም ዝግደዳን እቲ ዜና ኣመልኪቱ ኣሎ። ሕብረት ኣፍሪቃን ካልኦት መራሕትን ንሰብኣዊ ቅልውላው ትግራይ እኹል ጠመተ ከም ዘይሃቡን ኣብ ትግራይ ድማ ሓደጋ ጥሜት ኣንጸላልዩ ከም ዘሎን ኣምነስቲ ኢንተርናሽናል ኣፍሊጡ ኣሎ። ኣብቲ ልዕሊ 6 ኣዋርሕ ዘቑጸረ ኲናት ትግራይ ማእለያ ዘይብሎም ግፍዕታትን ጥሕሰት ሰብኣዊ መሰላትን ከም ዝተፈጸሙ ተሓላቒ ሰብኣዊ መሰላት ኣምነስቲ ኢንተርናሽናል ሓቢሩ እዩ። ይኹን እምበር ማሕበረሰብ ዓለም ብፍላይ ድማ ሕብረት ኣፍሪካ፣ ውድብ ሕቡራት ሃገራትን ካልኦት መራሕቲ ነቲ ቅልውላው ዝምጥን እኹል ምላሽ ከም ዘይሃቡ ኣምነስቲ ኣገንዚቡ ኣሎ። ቤት ምኽሪ ጸጥታ ውድብ ሕቡራት ሃገራት ደንጉዩ እውን እንተኾነ ኣብ ጉዳይ ትግራይ ሻቕሎቱ ከም ዝገለጸን ሕብረት ኣፍሪቃን ኣብቲ ዞባ ዝርከባ ሃገራትን ግና ዛጊድ ስቕታ ከም ዝመረጻን ኣምነስቲ ሓቢሩ ኣሎ። ኣምነስቲ ኢንተርናሽናል ኣብ ትግራይ ሓደጋ ጥሜት ኣንጸላልዩ ከም ዘሎን ዓለም ለኸ ማሕበረሰብ ንኲናት ትግራይ ዝሃቦ ቆላሕታ ትሑት ከም ዝኾነን ብምግላጽ፣ ዓለም ንሰብኣዊ ቅልውላው ትግራይ ዝተዓጻጸፈ ምላሽ እንተዘይሂቡ እቲ ሕዚ ዘሎ ኩነታት ካብ ቁጽጽር ወጻኢ ክኸውን ከም ዝኽእል ኣጠንቂቑ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ፍሉይ ልኡኽ ኣመሪካ ኣብ ቀርኒ ኣፍሪካ ኮይኖም ዝተመዘዙ ጀፍሪ ፌልትማን ንቅልውላው ዞባ ቀርኒ ኣፍሪካ ሰላማዊ ፍታሕ ንምንዳይ ናብቲ ዞባ ከም ዝገየሹ ተፈሊጡ ኣሎ። ሚኒስትር ጉዳያት ወፃኢ ኣሜሪካ ጀፍሪ ፌልትማን ትማሊ ካብ ኣሜሪካ ከም ዝነቐሉ፣ ን10 መዓልትታት ኣብቲ ዞባ ኣብ ዝህልዎም ጻንሒት ድማ ኣብ ኢትዮጵያ፣ ሱዳን፣ ግብጽን ኤርትራን ዑደት ከም ዘካይዱን ኣፍሊጡ ኣሎ። እቶም ፍሉይ ልኡኽ ንኲናት ትግራይ ኣድሂቦም ምስ ዝተፈላለዩ ወገናት ከም ዝዝትዩን እግረ መገዶም ድማ ብዛዕባ ሳዕቤናት ሰላም ዞባ ቀርኒ ኣፍሪካ ዝኾኑ ካልኦት ዛዕባታት ምስ ሰበ ስልጣን እተን ሃገራት፣ ሓለፍቲ ውድብ ሕቡራት ሃገራትን ሕብረት ኣፍሪቃን ከምኡ እውን ወከልቲ ፖለቲካዊ ውድባትን ሰብኣዊ ሓገዝ ትካላትን ከም ዝዘራረቡ ተሓቢሩ ኣሎ። መንግስቲ ኣመሪካ ኣብ ምዕራብ ትግራይ ምጽናት ዓሌት ከም ዝተፈጸመ ብምሕባር፣ ዕጡቓት ሓይልታት ትምክሕቲ ኣምሓራን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ካብ ትግራይ ንኽወጹ እናተሓሳሰበ ከም ዝመጸ ዝዝከር እዩ። ኣብ መወዳእታ፣ ሕብረት ኣውሮፓ ኣብ ዝቕጽል ወርሒ ኣብ ኢትዮጵያ ዝካየድ ሃገራዊ መረጻ ዝዕዘብ ጉጅለ ተዓዛቢ ከም ዘይልእኽ ኣፍሊጡ ኣሎ። እቲ ሕብረት ብሶኒ ምሸት ኣብ ዘውፅኦ መግለጺ፣ ጉጅለ ተዓዛቢ ንምልኣኽ ውጥን ዋላ እኳ እንተነበሮም፣ ሕዚ ግና ዝኾነ ጉጅለ ንዘይምልኣኽ ከም ዝወሰነ ኣመልኪቱ እዩ። ኢትዮጵያ ተኣማንን ኣሳታፍን መረጻ ንኽተካይድ ናይ 20 ሚልዮን ዩሮ ደገፍ ከም ዝገበረ ዘዘኻኸረ ሕብረት ኣውሮፓ፣ መንግስቲ ፋሽስቲ ኣብይ ኣሕመድ ግና ናጻ ኣሰራርሓን ትዕዝብትን ጉጅለ ተዓዛቢ መረጻ እቲ ሕብረት ክህሉ ስለ ዘይፈቐደ፣ ነቲ መረጻ ንዘይምዕዛብ ወሲኑ ኣሎ። ከምቲ ዝዝከር፣ መንግስቲ ፋሽስቲ ኣብይ ከካይዶ ሓሲቡ ዘሎ መረጻ ዓለም ለኸ መዐቀንታት ከም ዘይማልእ፣ ናጻ፣ ሚዛናውን ግልጽን ከም ዘይኮነን ሓሙሽተ ሴኔተራት ኣሜሪካ ኣብቲ ዝሓለፈ ሰሙን ገሊጾም ምንባሮም ዝዝከር እዩ። እምበኣርከ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ዛዚምና ኣለና። ኣብ ካልኦት ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።